Ești împodobite ca o grădină înflorită, hei, dragă cuptoniță. ታሕሳስ 1989 እቶም ሕሰምን ምልክን ዒቕ ዝበሎም ህዝቢ ሮሜንያ ናብ ጎደና ወፂኦም ብምረት ተቃውሞኦም ዘስምዑሉ ዝነበሩ ግዜ እቲ ነድርን ሕርቃንን ናይቲ ህዝቢ ብውሽጢ ክኸይድ ፀንሐ እኳ እንተኾነ ሓደ ቀሺ ብቃልዕነት መንግስቲ ክነቅፍ ምስ ጀመረ ግን እቲ ሰላማዊ ሰልፍታት ብቁልጡፍ ናብ ኩለን ከተማታት ተላቢዑ ሽዑ ነዚ ዝረኣይ ውልቀ መላኽ ኒኮላይ ቻውሼስኮ ኣብ ቅርዓት ከተማ ወፂኡ ነቶም ህዝቢ ክህድኦም ከም ዝኽእል ኣሚኑ ከም ሓሳቡ ድማ ልዕሊ 50,000 ህዝቢ ብተረኽብሉ ኣጋጣሚ እዩ ናብ መድረኽ ደይቡ ኒኮላይ ቻውሼስኮ ከም ኩሎም ማርክሳዊ ፍልስፍና ዝኽተሉ ውልቀ መላኽቲ ን24 ዓመታት ኣምሪሩ ዝገዝኦ ውልቀ መላኺ ኣብተን 24 ዓመታት ድማ ንህዝቢ ሮሜንያ ብማእሰርትን ድኽነትን ኣጓሳቒሉ ኣብ ከቢድ ባርነት የእትይዎ ኣብታ ሃገር ናጽነት ዝበሃል የለን ካብ ከተማ ናብ ከተማ ክትከይድ መንቀሳቐሲ ወረቐት ክትውፅእ ኣለካ ዝኾነ ሰብ ፖለቲካዊ ርእሲ ተልዒሉ እንተዕሊሉካ ናብ ፖሊስ ክትሕብር ኣለካ ብፍላይ ድማ ምስ ወጻእተኛ እንተዕሊልካ ብዝርዝር ናብ ፖሊስ ክትመልክት ኣለካ ብሓጺሩ ኣብታ ሃገር ዝኾነ ዓይነት ናጽነት ኣይፍቀድን ንኣብነት ሓደ ካብቶም ቻውሼስኮ ዝጥቀመሎም ዝነበረ ናይ ጭቆና ተግባራት ጋዜጠኛታት ምእሳር ከምኡውን ምዕጻው ሚድያታት እዩ ነይሩ ነቲ ህዝቢ ድምፁ ንኸየስምዕ ኸልኪሉ ንውልቃዊ ረብሑ ዘገልግላ ሚድያታት ስለ ዝተኸለ ድማ እቲ ሃገር ብፕሮፓጋንዳ ትመሓደርን ንውልቃዊ ባህግታቱ ተገልግልን ይቐይርዋ እተን ዝተኸለን ሚድያታት ወግሐ ፀብሐ ክውድሶን ክሳብ ክንደይ ተፈታዊ መራሒ ምዃኑ ክሰብካን ከለዋ እቲ ህዝቢ ግን ናይ እህታ ድምፂ እኳ ከይውፅእ ኣብ ከቢድ ራዕዲ እዩ ዝነብር ሕጂ ግን ህዝቢ ሮሜንያ ተወዲኡ ወይ ኩሉ ነገር ኣብ መወዳእታ ይበፂሑ ቻውሼስኮ መደረ ኸስምዕ ናብ መድረኽ ምስ ደየበ ካብ ማእኸልቲ ህዝቢ ብርቱዕ ጣቕዒትን ዕልልታን ይኽስማዕ ጀሚሩ እቲ ድምፂ ግን ካብቲ ክጥሕሮ ጽበ ዝነበረ ህዝቢ ዝመፀ ይነበረን እቲ ዕልልታን ጣቕዒትን ብዙሕ ሰብ ንቻውሼስኮ ከም ዝፈቱን ከም ዝድግፍን ንምእማን ኣቐዲሙ ዝተመልኦ እሞ ብዓበይቲ ስፒከራት ካብ ማእኸልቲ ህዝቢ ዝፍኖ ዝነበረ ፕሮፓጋንዳዊ ዕላማ ዝነበሮ ድምፅታት እዩ ቻውሼስኮ ናብ ማይክሮፎን ቀሪቡ ዝኸበርኩምን ዝኸበርክንን ምስ በለ ግን ካብ ማእኸልቲ ህዝቢ ካልእ ብርቱዕ ድምፂ ይኽስማዕ ጀሚሩ እዚ ድምፂ እዚ ግን እቲ ቀዲሙ ዝተመልአ ዘይኮነስ ካብቶም ክቃወሙ ዝመፁ ህዝቢ ዝነቐለ እዩ እቲ ካሜራማን ዝኾነ ነገር እንተጋጢሙ እታ ካሜራ ናብ ህዝቢ ከይቕናዓ ስለ ዝተኣዘዘ ናብ ሰማይ እንቃዕሪርዋ ሽዑ ቻውሼስኮ ነቲ ድምፂ ንምህዳእ ሓንሳብ ስቕበሉ ኣብዚ ዘለኹም መኾፍ በሉ እናበለ እዩ ክጭድር ጀሚሩ እታ ኣብ ጎድኑ ዝነበረት ኢለና ዝተባሃለ ሰበይቲ እውን ዋላ እኳ ኣፍክስ ክሓዚሉ ክድላ እንተፈተነ ስቕበሉ ኮፈሉ እናበለት ግን ምልማና ኣይቋረፀትን የግዳስ ህዝቢ ንምሕፅንታ ናይዞም ክልተ ውልቀ መላእኽቲ ሰብ ሓዳር ሰምዕ እዝኒ ነበሮም ኒኮላይ ቻውሼስኮን ኢለና ሰበይቱን ንሮሜንያ ከም ውልቃዊ ትካሎም እዮም ዝርእዋ ነይሮም እንተልና ምግናን ኣይኮነን ምክንያቱ ኒኮላይ ቻውሼስኮ ቀዳማይ ሚኒስተር ነይሩ ኢለና ሰበይቱ ከዓ ዋላ እኳ ብዙሕ ፖለቲካዊ ጽፍሕታት ትቋፅር በዓል ስልጣን ተነበረት እቲ ዝዓበየ ስልጣና ግን ንሰብኣያ ምኽቱል እያ ነይራ ኣብታ ሃገር ድሕሪ ሰብኣያ ትስራዕ ካልእ ተገዳሲ ሰብ ማለት እዩ ኒኩ ዝተባህለ ውላዶም ድማ ድሕሪ ብኡ መራሒ ክኸውን ምዃኑ እዩ ዝጉስጎሰሉ ነይሩ ወይ ድማ እቲ ህዝቢ መታን ክቕበሎ ብሚድያን ካልእ ፕሮፓጋንዳዊ መሳርሒታት ናቢሎም ናብ ህዝቢ ዘለማምድዎ ዝነበሩ ውላዶም እዩ ስለዚ እንዳ ቻውሼስኮ ናይ ስልጣን ገደብ ኣምኑ ስለ ዘይነበሩ እቲ ነዊሕ ግዜ ኮንዶኾነ ቅየሩ እናበለ ዝተጸበየ ህዝቢ ሮሜንያ ኣብ ሓፂር ግዜ ለውጢ ከም ዘይመጽእ ተረዲኡ ወይ ነቲ ስርዓት ከይኣለኻ ዝመጽእ ለውጢ ከም ዘየለውን ተኣማሚን እዩ ስለ ዝኾነ እዩ ድማ ኣብዛ መዓልቲ እዚኣ ብሓባር ተላዒሉ ቻውሼስኮ ነቶም ብብርቱዕ ድምፂ ተቃውሞኦም ከስምዑ ዝጀመረ ህዝቢ ስቕ ከብሎም ፈቲኑ ክሰምዕዎ ስለ ዘይከኣሉ ብቐጥታ እዩ ናብ መደሩ ኣትዩ بمولو حيلن حدنتن نناصنت كبرتن لؤلاونتن رومانيا كنقالس ኢና Aceasta constituie una din problemele fundamentale. ቻውሼስኮ ናጽነትና ክብረትና ለኡላውነትና ዝብሉ ናይ ሸፈት ቃላት ክደገም ምስ ጀመረ ግን እቶም ህዝቢ መሊሶም እዮም በዓውታ ክቃወሙ ጀሚሮም ነዚ ዝረኣየ ቻውሼስኮ ኸ ነገራት ከም ዝተቃየሩ ቀልጢፍ እዩ ተገንዚቡ ስለዚ ሃንደበት ደሞዝ ክውስኽ ምዃኑን መናብሮ ህዝቢ ንምሕያሽ ዝተወሰኑ ውሳነታት ከም ዘለውን እዩ ክናዘዝ ጀሚሩ În această dimineață, ca în
începând de la 1 ianuarie, să majorăm în cursul anului viitor retribuția minimă de la 2000 la 2200 lei. ቻውሼስኮ ን24 ዓመታት ዘይትግበሩ መብጻዓት ንኣተወ መብጻዓታቱን ናጠለመዝገዝ እመላኽ ስለ ዝነበረ ዶሞዝ ክውስኸ ለውጥ ክገብር ይኽብሎም ከሎ ህዝቢ ሮሜንያ ከኣምንዎ ይከኣሉን ስለ ዝኾነ ድማ መደረኡ ወዲኡ ካብ መድረኽ ምስ ወረደ ገዝኦም ክኸዱ ይመረጹን እኳ ደኣ ኣብ ከተማ ቡክረስት ፋሒሎም ተቃውሞኦም ክቕጽሉ እዮም መሪጾም ነዚ ሰምዐ ቻውሼስኮ ድማ ኣሽሓት ዕጡቓት ኣዋፊሩ ወላ ብታንክታትን ካልእ ኣጽዋራትን ክድምስስዎም ይኣዚዙ ከም ውጽኢቱ ድማ ልዕሊ 1,000 ካብቶም ሰልፈኛታት ገሊኦም ብታንክ ተጣሒኖም ገሊኦም ከዓ ብጥያይ ተሃሪሞም ከተማ ቡክረስት ብቐይሕ ደምያ ጨቂ ሓዲራ ሕጂ እዚ ኩሉ ከጋጥም ከሎ ቻውሼስኮ ኣብ ቡክረስት ስለ ዝነበረ እቲ ህዝባዊ ናዕቢ ከም ዝተደምሰሰን እቲ ህዝቢ ከዓ ናብቲ ዝለመዶ ራዕዲ ከም ዝተመልሰን ይክሓስብ ጀሚሩ እንተኾነ እቶም ሰልፈኛታት ፀሓይ ከይበረቐትዮም ናብ ኣደባባይ ክውሕዝ ጀሚሮም ኣብዛ ንግሆ እዚኣ ከዓ ሓደ ነገር እዩ ተፈጢሩ ነቶም ተቃወምቲ ክቀትሉ ዝተላእኹ ዕጡቓት ናብቶም ተቃወምቲ ምትኳስ ኣቋሪጾም ምስኦም ተጸሚሮም ቻውሼስኮ ከዓ ኣብ ከቢድ ራዕዲ ስለ ዝኣተወ መህደም ክረኽበሉ ዝኽእል ኣማራጺ ኣብ ምንዳይ ኣትዩ እቲ ዝነበሮ ቤት ጽሕፈት 100,000 ዝኣኽል ተቃወምቲ እዮም ከይቦሞ ስለዚ መእተውን መውፅን ዝበሃል የለን ኣብ መወዳእታ ግን ቻውሼስኮ ሄሊኮፕተር ናብቲ ናሕሲ ናይቲ ህንጻ ክትመጽኦ ይኣዚዙ እቶም ተቃወምቲ ቤት ጽሕፈት ሰቢሮም ከኣቱ ቁሩብ ምስ ተረፎም ከዓ ቻውሼስኮን ሰበይቱን ምስ ክልተ ካልኦት ሰበስልጣን ካብቲ ህንጻ ከምልጡ ኢሎም ማለት እዩ እታ ሄሊኮፕተር ንቁሩብ ደቃይቕ ምስ ከደት ግን ብሬድዮ ናይታ ሄሊኮፕተር ከምዚ ዝብል መልእኽቲ ክስማዕ ጀሚሩ ኩሉ በረራታት ደው ስለ ዝበለ ዝኾነት ኣብ ሰማይ ዝተራእየት በራሪት ተሃሪማ ክትወድቕ ሽዑት ፓይሎት ነዚ ምስ ሰምዐ ንቻውሼስኮን ሰበይቱን ኣብ ሓደ በረኻ ይውሪድዎም ስለዚ ክልቲኦም ምስ ክልተ ወርድያታቶም ኣብ ምህደም ዘይብሉ በረኻ ተኸርዲኖም ማለት እዩ ድሕሪ ቁሩብ ግን ሓንቲ ተሓልፍ ዝነበረት መኪና ስለ ዝረኸቡ ቆራሪጾም መታን ንኸሃድሙ ናብታ ጥቆም ዝነበረት ንእሽቶ ከተማ እዮም ኣምሪሖም ጌና ኣብታ መኪና እንከልዎ እዮም ከዓ እቲ ስርዓት ከም ሰዓልወ ብሬድዮ ተረዲኦም ቻውሼስኮን ሰበይቱን ሃዲሞም ከም ዘለዉ ብሬድዮን ቴሌቪዥንን ክንገር ስለ ዝወዓለ ኩለን ከተማታት ውሑስ ምሕብኢ ነበረነን እቲ ዝተማልኦም በዓል መኪና ነዚ ስለ ዝተረድአ ድማ ናብታ ከተማ ቅድሚ ምእታዎም ኣብ ሓደ ገዛ ክሕብኡ ኣዚዝዎም ብድሕሪት ዓፂዎም ምስ ከደ ከዓ ቻውሼስኮን ሰበይቱን ድሕሪ ቁሩብ ግዜኦም ኣብ ትሕቲ ቁፅፅር ፖሊስ ኣትዮም ቻውሼስኮ ተታሒዙ ምስ ተባህለ ህዝቢ ሮሜንያ ክቕተል ከም ዘለዎ ዝጠልብ ሰልፍታት እዮም ጀሚሮም እቲ ስልጣን ዝተረከበ ስርዓት ድማ ናይ ህዝቢ ነድሪ ስለ ዝተረድአ ድሕሪ ሓደ መዓልቲ እዩ ናብ ፍርዲ ከም ዝቐርብ ገይርዎ ሕጂ እቲ ፍርዳዊ መስርሕ ተሪእናዮ ኣዝዩ ሓፂር እዩ ነይሩ መጀመርታ ኣብ ልዕሊኡ ዝተመስረተ ክሲ ተነቢቡሉ ኣብ ልዕሊ ህዝቢ ዘውረዶ መቕዘፍትን ሰቆቋን ግህሰት ሰብኣዊ መሰላት ክሕደት ሃገር ምድኻም ቁጠባ ብዘይካዚ ከዓ ልዕሊ 1 ቢልዮን ሒዙ ክሃድም ከም ዝፈተነ እዩ ተኸሲሱ ቻውሼስኮ ግን መኽሰሲኡ ምኽንያት ክንበበሉ እንከሎ ክስሕቕ እዩ ተራእዩ ምኽንያቱ እቲ ንዘለኣለም ድላዩ ክገብር ዝኽእል ዝመስሎ ዝነበረ ውልቀ መላኺ ሕጊ ከራኸኽበሉ ከም ዝኽእል ዘኪሩ ይፈልጥን እዩ ልዕሊ ሕጊ እምበር ትሕቲ ሕጊ ምዃኑ እውን ኣሚኑ ይፈልጥን እዩ ስለዚ እቲ ሕጋዊ ፍርዲ ኮሜድያዊ ቲያትር ኮይኑ እዩ ተሰሚዑ የግዳስ እቲ ሕጋዊ መስርሕ ንስሙ ዝተገብረ እምበር እቲ ውልቀ መላኺ ገበነኛ ምዃኑ መስክሩለይ ዘድልዮ ጉዳይ ኣይነበረን ቻውሼስኮ ግን እቲ ዘጋጥም ዝነበረ ነገራት ክቕበሎ ይከኣለን ጥራይ ዘይኮነ እቲ ፍርዳዊ መስርሕ ሕጋዊ ከም ዘይኮነ እዩ ዝነግሮም ነይሩ እንተኾነ እቲ መስርሕ ፍርዲ ክዛዘም ስለ ዝነበሮ ቻውሼስኮን ሰበይቱን ነቲ ክሲ ንኽብድሁ ወይ እውን ይግባይ ንኽብሉ ዕድል ከይተዋህቦም ብሞት እዮም ተፈሪዶም ድሕሪ እቲ ናይ ሞት ፍርዲ ኒኮላይ ቻውሼስኮን ሰበይቱን ብቕፅበት መቕፃዕቶም ክቕበሉ ስለ ዝተበየነ እቲ ናይ ሞት መቕፃዕቲ ብጠያይት ንኽቕተሉ እዩ ተወጢኑ ንጽባሒቱ ዕለት 25 ታሕሳስ ድማ ክልቲኦም ኣብ መንደቕ ተጸጊዖም ካብቶም ብረት ዝዓጠቑ ሰራዊት ብዝተተኮሰሎም 120 ጠያይት እዮም ተረሽኖም እቲ ናይ ምርሻን መስርሕ ብቴሌቪዥን እዩ ተመሓላሊፉ ሚልዮናት ሮሜንያውያን ድማ ካብቲ ዝውዳእ ዘይመስል ዝነበረ ሕሰምን ምረትን እንዳ ቻውሼስኮ ስለ ዝተገላገሉ ብፈንጠዝያ ክዘሉን ብሓጎስ ክጽምብሉን ንቻውሼስኮ ቻው ክብሉን እዮም ተራእዮም ሮሜንያ ድሕሪ 5 ወርሕ ኣብ ጉንበት 1990 ሕጋዊ ምርጫ ተካይድ ከላ ሕግን ስርዓትን ኣንጺፋ በቲ ምልካውን ስድራቤታውን ስርዓት ዝተፈጥሮ ቁስሊ ፈዊሳ
ናብ ውሕስን ብሩህን ቁጠባዊ መጻያ ተበጊሳ ካብ 1990 ክሳብ ሕጂ ኸኣ 7 ግዜ መራሒ ተቐይራ ኣብ ቁጠባውን ዲሞክራሲያውን ኣሰራርሓ ኸኣ ነዊሕ ሰጊማ ኣላ ሮሜንያ ኣብ ጥሪ 1990 ቅዋም ክትጽድቕ ከላ ናይ ሞት መቕጻዕቲ ብወግዒኣ ካብ ሕጊ ናይቲ ሃገር ሰሪዛቶ ኣብ ታሪኽ ሮሜንያ ኸኣ ኒኮላይ ቻውሼስኮን ሰበይቲ ኢለናን እቶም ናይ መወዳእታ ንሞት ተፈሪዶም ብመርሸንቲ ዝተቐትሉ ሰባት ምዃኖም እዩ ዝፍለጥ ሕጂ ከምዚ ዓይነት ታሪኻዊ ሓቅታት ክርእን ከለኹሲ ኩሉ ግዜ ምስ ናይ ሃገርና ኩንነት ከተኣስሮ ዝፍትን ግንሲ ስቃይና ካብ ስቃይ ካልኦት ሃዛብ ስለ ዝውሕዲና ተቐቢልናዮ ንኸይድ ዘለና ወላስ ክሳብ ክንዲዚኡ ሞራልናን ተስፋናን ተረሚሱ ንነብሮ ዘለና ህይወት ባዕልና እናነበርናዮ ባዕልና እናፈለጥናዮ ክንክሕዶ ዝገብረና ዘሎ መርገም እንታይ እዩ ኣብ ሮሜንያ ተቐሺ ተቃውምኡ ዘስማዓላ መዓልቲ ዕለት 16 ታሕሳስ እቲ ውልቀ መላኺ ካብ ስልጣን ተኣልዩ ብመርሸንቲ ዝተቐትለላ ዕለት ከዓ ዕለት 25 ታሕሳስ ክሪስማስ መዓልቲ ስለዚ ሓደ ስርዓት ተቕሊሉ ዝጠፍኣሉ ግዜሲ ካብ ሓደ ሰሙን ኣይሓልፍን እዩ ሓንቲ ሃገር ካብ ጸላም ናብ ብርሃን ካብ ፀበባ ናብ ራህዋ ንኽትከይድ ኣዝየን ውሑዳት መዓልታት እየን ዘድልያ ሓደ ህዝቢ ካብ ጭቆና ናብ ናጽነት ንኽሳገርካ ናይ ሓደ መዓልቲ ጭካነ ጥራይ ዘድልዮ ህዝቢ ኤርትራ ግን ነዘን ውሑዳት መዓልታት ከይተብዕ ነፍሲ ወከፍ ደቂቕ ክነብዕ ዝመረፀ ህዝቢ እዩ ኣብ ሮሜንያ ሓደ ቀሺ ድምፁ ከስምዕ ምስ ጀመረ ህዝቢ ሮሜንያ ንዕኡ ስዒቡ ናብ ጎደና ወፂኡ ኣብ ኤርትራ ግን ሚኒስተርን ጋዜጠኛን ቀሽን ሸኸን ጳጳስ ብዓብዪ ድምፂ ከስምዕ ከሎ ህዝቢ ኤርትራ ግን ኣተሓባብ ኣፃወት ከም ዘሎ እዩ ድምፂ ሓቢኡ ከስቅጥ መሪፁ ስለዚ ተደጋጊምና ክነሓስበሉ ዝግባአና ሕቶሲ መዓስ እዩ ዝመረና መዓሲና ዓቕልና ንውድእ መዓሲና ንኸስሮ ነገር ከም ዝተወድአ ንርዳእ መዓሲና ምእማኑ ነቋርፅ መዓሲና ሓሶት ኣኽለካ ምልኪ ኣኽለካ ስልጣን ኣኽለካ መዓሲና በቃ ቋርፅ ዘረባ ኣኽለካ ክንብሎ እዚ መላኽ እዚሲ ንመወዳእታ ግዜ መደረ ዘስማዓላ መዓልቲ መዓስያ ኣብ ቀጻል ረኽበና C'era storia nelle aghe, un cittore di lume andrea che mai mai.